كم يمسكم خبركم تقاطعتين لومي ربع إسران كلتن لكاتي ساعة شعات مشاس تدالو زينا مسنادون في المالنا كتقاطعتلنا بخبر زعدم بيدرس منجس بغندنا تطاتو دمان فيلم مترنا في عبدات بزلع على كسر حلو عم حدا رزبادو وابقيه بحر طويون نبرتن وزباتات دوبا بمدبات المعات توافيرم نزلوا عبالات حالتات مكلخال انقودات غيرم عب تسني سلساو ركب بيت صحفة أخبار حقي بوليسن بيت فردن محيال زعل مركب تخايدو بايتو روسيا بريزيدنت بوتين زقربو امام منزاف مس امريكا استبت حسم مع نيوكليساو اطوار اصدقون تشاينا جابان نبدا وشتي 4 عامات ناي فلما مقان استغلصت تواخي بايك انا علوا ابي مالين عقاب سلام سراويت ولو حرات اغرات علامات جبر متقعتي تفصيمو فحاب زبلا قشتات زنبر حزبي تطقامي مسرتاو محبراዊ አገልግሎታት ንኽኸውን ኣብ ዝተጸንዐ ማእከላይ ቦታ ክጥርነፍ ኣብ ማሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ሰዒድ ማንታይ ጸዊዑ ብ19 ለካቲት ምስ ኣመሓደርትን ኣካየት ስራሕን 30 ምምሕዳራት ከባቢ ኣብ ከተማ ዓሰብ ኣብ ዘካየደ ርክብ ኣምባሳደር መሐመድ ሰዒድ ምምሕዳራት ከባቢ ምስ ህዝቢ በቀርባ ዘራኽብ መምርሒታትን መደባትን መንግስቲ ዘተግብር ጸገማት ህዝቢ ድማ በቀዳምነት ዝስማዓሉ ምምሕዳራዊ ቅርጽ ምዃኑ ብምጥቃስ ኣመሓደርትን ዘለዎም ረዚን ሓላፍነት ተገንዚቦም ብዕቱብነትን ተወፋይነትን ክሰርሑ ተሓሳሲቦም ኣብ ኩለን ዓድታት ካላት ማሕበራዊ ኣገልግሎት ብሓፈሻ ፕሮጀክታት ማይካ ብፍላይ ምክትታልን ናብዮትን ከይጎድሎ ዝተባላሸወ ድማ ብእዋኑ ክጽገን ምእንቲ ኮሚቴታት ምሕደራ ማይ ኪኖ ምእካብ ክፍሊት ንዝህሉ ዕማም ግቡእ ቆላሕታ ክህባ ተማሕጺኖም ኣብዛ ዓመት እዝን ኪኖን ኣብ ዝተፈላለዩ ጽላታት ዘሎ መደባት ምስናይ ቀዳምነታቱ ዘነጽር ዝርዝራዊ መብርሂ ብምሃብ ድማ ሓያል ተሳትፎ ህዝቢ ዝሓትት ብምዃኑ ኣመሓደርቲ ከባቢ መሪሕተሮም ክዕዝዙ ኣዘኻኺሮም ኣምባሳደር መሐመድ ሰዒድ ማንታይ ኣብ መወዳእታት ጸገማት ኣብ እዋኑ ፍታሕ ምስ ዘይረኽቡ ዝፈጥሮ ጸቕጢ ቀሊል ስለ ዘይኮነ ልዑል ኣተኩሮ ክወሃቦም ከም ዝግባእ ገሊጹ ኣብ ትርክብ ዝተሳተፉ ሓለፍቲ ዝተፈላለዩ ትካላት መንግስቲ ብወገኖም ኣብ መጻኢ መደባት ትካላቶምን ተራ ኣመሓደርቲ ከባቢን ዘተኮረ መብርሂ ሂቦም ህዝቢ በብከባቢው ኣብ ሰላሰል መደባት ልምዓት ተዋፊሮም ንዘለዉ ጀጋኑ ሓይልታት ምክልኻል ኤርትራ እንጉዶት ብምድላው ናይ ምዝንጋዕ መደባት ይውድብ ከም ዘሎ ዝፍለጥ እዩ ኣብ ንዞባታት ጾረና ማይ ዓይኒ እምነ ሓይሊ ዓዲ ኻላን ማይ ምነን ኣብ ዝተኻየደ ተመሳሳሊ መደባት ጥሙር መደባት መኸተን ምድንፋዕ ውህደት ህዝብን ሰራዊትን ከዓዝዝ ብሪጋዴር ጀነራል ተኽለ ክፍላይ ኣዘኻኺሩ ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍርቱና ዓንዶም ከተቕርበያ ጥሙር መደባት መኸተን ምድንፋዕ ውህደት ህዝብን ሰራዊትን ከዓዝዝ ኣዛዝ ዝማእከል ኣዘኻኺሩ ብርጋዴር ጀነራል ተኽለ ክፍላይ ነዚ መዘኻኸሪ ዝሃበ ብኣዱታት ዝማእከልን ምምሕዳራትን ተወዲቡ ካብ 16 ክሳብ 19 ለካቲት ኣብ ሓውስ ከተማ ጾረና ገዛ ሓምለ በሪኽ ሑጻ ምድፋእ ዋልታን ሓውስ ከተማ ማይምነን ኣብ ዝተኻየደ ናይ ምዝንጋዕ መደባት እዩ منبابرو ህዝብን ምምሕያሽ በብከባቢኡ ተበጋጊሶም ዘለው ፕሮጀክትታት ልምዓት ኣብ ቆላሕታ ዝተዋህቦም ኣካል ጥሙር መደባት ምኸተ ምዃኖም ተቐይሱ ድማ ኣባላት ሓይልታት ምክልኻል ቀንዲ ተዋሳእቲ ከም ዝኾኑ ኣነጺሮም ኣብቲ ናይ ምዝንጋዕ መደብ ዝተሳተፉ ኣመሓደርቲ ንኡዞባታት ብወገኖም ንተራ ኣባላት ሓይልታት ምክልኻል ኣብ መደባት ልምዓት ብሓፈሻ ኣብ ምስራሕን ምጽጋንን ጽርግያታት ከምኡውን ምሕጋዝ ጽጉማትን ስድራ ስዋኣትን ድማ ብፍላይ ብምሙጋስ እቲ ዝተወደበ ናይ እንጉዳት መደብ ስለተ ኣበርክቶም ምስጋና ንምቕራብ ከም ዝኾነ ገሊጾም እዚ ከምዚ ኢሉ እንከሎ ኣብ ዝሓለፈ ቅንያት እውን ህዝቢ ዓድታት መደረ መኖክሰይቶ ጻዕዳ ኮርሶ ሰርሓን ገለባን ንኡዞባ ሰንዓፈ ተመሳሳሊ ናይ ምዝንጋዕ መደባት ብምውዳብ ንኣባላት ሓይልታት ምክልኻል ከም ዘተባብዑ ዝዝከር እዩ ኣብ ንዞባት ሰነይ ስልሳው ርክብ ቤት ጽሕፈት ኣኽባር ሕጊ ፖሊስን ቤት ፍርድን ምሕያል ዝዓለመ ርክብ ተኻይዱ ወኪል ኤሪና ሃብቶም ብርሃንን ዘዳለዎ ትሕዝቶ ሻም ተወልደ ከቕርቦ እዩ
أب نوزوات السنة سلساو ناي سرح زمدنا بيت صحفة أخبار حقي بوليسن بيت فردن بمحيال وهدن وصيتاون سرح نمعمام زعل مركب تخايدم أب تركب بلجاتات بمحيال بدوتاتن حسرتاتن مفتاح بحبار نمسرح أب زغيلا جواب كم تزتي حلاف بيت صحفة أخبار حقي نوزوات السنة آتو مريح حيلا أب جليسوم كمنا يفتح كالات متن أب كندي بمعدو تراح حيكا مسرح بحبار كينكا بمسرح زنبر حقافات زنبر بلجاتات نمللاي زعلمت نيرا كم وصيتو هندو خلنا ازي بولصي نيرو معناتو تسرح بحد تكال وي بحد سبزودا ايكون نيرو تناي سلستيو موهات تناي سلستيو تكال بحبر كين كمسرح دما عاب وصيتي نيرو معناتو هجي كم كلاتنا كم ناي فتح تكالات كندي خلنا تي مسرح كابوليس جميرو نا بخبار حقي كبا اخبار حقي نا بيت فرده بصح كله سنسلتاو منقد حيزي دخيد امونغو حجي انتاي نيرو بلجاتاتنا خنللو لنا ناي قدن معناتو تبلجاتات دحر مللايد ما نتبلجاتاتنا كنعقبو نقصال دما هنتقمالو كنكل علنا معار تبلجاتات دما ابزخون تكالون مستزلو حسرتات خون مستزلو ناي عامسب قال دخمتات صقمات الله ازي دخمتات تشفينو وي كمزلو تعابيت اب كند زخيد نمللايو عبي بايتاي فطيرنا أبزي كونتات جبن أب كلتشحن إسران كلتن بعينتون بمنصر كونتات فتسمتون زغرب اللو ركب ما بزحتهم دق تبعتيو درجات مرتي كاب شاد شايك سابتاش عكفلي عدمة كاب عصرت حمش تخصب 4 عامت سرح كا فلوت سرح زي بولهم كم زنبرو بريهم اتقبنات دما 240 زي مخبار حقتات ترافيك 200 دما سرق خون كله بملؤو نابيت فردي كم التلاكه تقليصهم بيت صحفة أخبار حقيا بزحالف عامت كاب زد تقبلوا حمشتمي تقدات اتسوسان سلستن بأخبار حقي كعدسو خلو كسي كاب استمسرت لهم 420 شعاتن قدات كا 294 جنزبا ومقطعتي شمنت معسرتي 10 جشدما ونزف مقطعتي كبين اللوم كله حادة متنقاتا زتوهبو 30 كلتن دما بعركي كمتعصوون تحبيرهم عامتاو صابصابنا ناي كلتشحن 20 كلتن كم بوجسنا يزر اسينيرو تسرحناون ابز اتوكيرنا نا گمگام گينانينا ابز خلتشين 20 كلتن كندي غداتينا كبوليس تقبلنا كندي غداتينا خنمليسنا كندي غدات باخبار حق عصينا اندبلنا تنتاننا قريبنا ازيو رقيق تنتاني نيرو اجي كم بگسو هندي خلنا ابز ناي كلتشين 20 كلتن 500 غداتينا تقبلنا حمشت ميت قدات كنقبل كلنا بكل مدات رينا دما 417 قداتون نا بوليس ماليسنا حجي زين مولسو زلنا 417 بمولو 20 كلتنا يكونن كابو 324 نا 20 كلتني حجي بناي 20 كلتن تراي كندو خلنا حمشت ميت قدات كنقبل كلنا 320 قدات ماليسنا نا بوليس تقلطيف كمزاغبتي ابتوسونو الاوان نا بوليس مملاس عابي بليچ ايدلونو نتسرح هبتي صبصابون حدا كتكون تخل نابنت نحنا ندحر دا ميتي قدات وسينا علنا نبل كوينا نا بوليس ماليسنا نبل تدهلنا بوليس جنجينا 400 قدات نسبلنا زبلنا تداخينهم ما عري كنا نزي حجي تي بحبر كون كم سرحتنا ايدن غانتن سرح ندحر كمال اخوينو تي داتاناتنا حدا كخونالو بوليس نابانا دل اخو قدات نحنا تقبلناهم نحنا نا بوليس ملسناهم بوليس كا تقبلون ويدص بيون ازي درجه معرخ مسك خلالو ازي تزي مسي حجي حقاف سلازلو كل غزي نت حقاف انداسببنا هنسرح لنا حلف بيت صحفه اخبار حقن وزوات سنياتو مري حيل اب بموداتا قدات بزغلتفم معلبو كم زرخبو مقبار كاب قندي مدباتهم مخان بمغلاص سلساو ركبات قصالنت كلو اب كالوت نزواتات كا بزحيلك سرحلو تلابيوم ابزي حجي كم بلان مثلا نحنا بعمد كندزي قدات نقبلنا الى بلان كنوصا ينخلنا جن نتستقبلنا قدات بتخاله مثلا كلطيفنا معلبو خنوبصحلو كم حد اجنداناتنا حجي نتي بلانا ده حق الزمان تاع نقبر لنا نقواصاصرو هنكلالنا كنكاتاتلو هنكلالنا تاينيرو تصقماتنا تاينيرو دخمتاتنا فليتنا علينا ابز زولو دخمتات صقماتون ابزن زوبات ريدي كونه اب كله كالو نوسان زوباتات زغبر كون خيلي حجي تبليچاتات نخلو يزدلت دخمتات دين ككمتي نوزبو يريو مالتي حجي بزه هنغمغم خلنا تركبنا ازيو اغداسي قدم هندي كغبر زغبو ركبي نيرو حجي مغبارون دحاني بحجي دما قصالي كل غزي انت وحدا بعمت ركب بمغبار نتي قدم حجي جمرنا يو زررب
ይሄን መሄን እንዳተባሃልካ እንዳተላዘብካ ምርአይ ማለት እዩ ኣብ ንዞባ ናቅፋ መንእስያት ብሓፈሻ ተማሃሮኻ ብፍላይ ትምህርቶም ብግቡእ ተኸታቲሎም ዕዉታትን ተወዳደርትን ንኽኾኑ ንቕሓቶም ኣብ ምብራኽ ዝሕግዝ ኣስተምህሮ ተዋሂቡ ኣመሓዳር ንዞባ ኣቶ ያዕቆብ ኢድሪስ ንተማሃሮ ካልኣይ ደረጃ ሓዳሪት ቤት ትምህርቲ ጻብራ ኣብ ዝሃቦ ኣስተምህሮ ምኹስኳስ ብቑዕን እሩምን መንእሰይ መሰረት ኩሉ መድያዊ ምዕባለ ብምዃኑ ሕብረተሰብ ኣብ መንእስያትን ተማሃሮን ዝግበሮ ወፍሪ ክሓይል ኣዘኻኺሩ ኣዛዚ መደበር ፖሊስ ንዞባ ተለንተ ተኽለ ሃይለን ሓላፊ መርመራ ገበን ኣቶ መሐመድ ዑስማንን ብጊድኦም ምክብባር ምትሕልላይን ዜናትካ ዘይምድላይን ገለ ካብቶም ድሙቓት ክብርታት ሕብረተሰብ ኤርትራ ከም ዝኾኑ ብምሕባር ተማሃሮን መንእሰያትን ክወርስዎምን ክኽልዖምን ተላብዩ ብኻልእ ወገን ተማሃሮ ካልኣይ ደረጃ ቤት ትምህርቲ ጻብራ ኣብ ምጽጋን ጽርግያታት ከባቢያዊ ጽሬትን ምዕቃብ ሓመድን ማይን ዘተኮረ ኣድማዒ ልምዓታዊ መደባት የሰላስሉ ከም ዘለዉ ወኪል ኤሪና ሓቢሩ ሃገራዊ ማሕበር ዓይነ ስውራን ኤርትራ ኣብ ንዞባ ዓዱ ኻላ ንዝርከቡ ኣባላቱ ብ16-17 ለካቲት ኣብ ንጥፈታቶም ዝሕግዞምን ንቕሓቶም ዘበርኽን ኣስተምህሮ ሂቡ ኣማኻሪ ማሕበር ኣቶ ገብረ መስቀል ፍስሓ መሰልን ረብሓን ዓይነ ስውራን ከምኡን ዓይነ ስውራን ኣብ መደባት ተሃድሶ ብንጥፉ ክዋስው ዘሎ ባይታ ኣብ ዝብሉ ዛዕባታት መብርህ ድሕሪ ምሃብ ኣብ ትምህርቲ ሕክምናን ካልእ ማሕበራዊ ኣገልግሎታትን ዝግብኦም ቆላሕታ ንኽረኽቡ ምስ ዝምልከቶም ኣካላት ድልዱል ዝምድናን ሽርክነትን ከም ዘሎ ኣረዲዩ ፕሬዚደንት ማሕበር ኣቶ ዳዊት ፍሳሐ ብወገኑ ኣብ ዝሓለፈ 25 ዓመታት ማሕበር ዓቕሚ ዘፍቀዶ ኣበርክቶ ክገብር ምጽንሑ ብምጥቃስ ንመጻኢ ኣብ ምምዕባል ዓቕሚ ማሕበር ምምሕያሽ መነባብሮ ኣባላት ሞያዊ ስልጠናን ምብራኽ ንቕሓት ሕብረተሰብን ልዑል ኣተኩሮ ከም ዝወሃብ ገሊጹ ቀንዲ መሻርክቲ ማሕበር ዝኾኑ መንግስትን ግንባርን ከምኡን ኣብ ውሽጥን ወጻእን ዝነብር ህዝቢ ኤርትራ ንዝገብሩሎም ምትሕጋዝ ድማ ኣመስጊኑ ኣመሓዳር ንዞባ ዓዱ ኻላ ኣቶ ዓንደ መስቀል ኣድሓኖም ብወገኑ ንዓይነ ስውራን ምድጋፍን ምትሕጋዝን ንመንግስቲ ጥራይ ዝግደፍ ዕማም ስለ ዘይኮነ ኩሉ ኣካል ሕብረተሰብ እጃሙ ከበርክት ጸዊዑ ዜና መስዋእቲ ኣባል ኩባንያ መጓዓዝያ ትራንስሆርን ገዲም ተጋዳላይ ዳዊት ገብረ ህይወት ካሕሳይ ብ19 ለካቲት ኣብ መበል 74 ዓመት ዕድሚኡ ኣብ ኣዲስ ኣበባ ብሕማም ተሰዊዩ ኣብ ወርሒ ጥሪ 1975 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ ወርሒ ነሓሰ 1977 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ ዳዊት ክሳብ ዕለተ ናጽነት ኣብ ዝተፈላለያ ክፍልታት ኣሃዱታትን ተዋጋኢ ሰራዊትን ድሕሪ ናጽነት ድማ ኣብ ኮሚሽን መጓዓዝያ ሚኒስትሪ ምክልኻልን ኩባንያ መጓዓዝያ ትራንስሆርንን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ سو داويت قبريوت بعل حدارن أبو حمشته ولداتني سنة سرعات قبر دما لومي إسران كلتن لكاتيت ساعة 4 دحر قطري أب مكان مقابر حربنيات أسمرة تفتيمون كوبانيا مقعزية ترانسهورن هجدف بمسواتي قديم عبالو داويت قبريوت نستسمع مرير حازن ناقلته نسدرا بيتو مقالستون مسارحتون صنعتي منا زي خبركم تحتاتلتي صعب هقولها زيناتات بريزيدنت روسيا فلاديمير بوتين أبالنا تهاجروا كابتن مس أمريكا زتنحان مفراين ممعبالن نكليس واتوار زغير سمع كون زف زغرب أمامه ببيت تهاجر كم تصدقات عليهم بايت روسيا لومي 20 كلتن لكاتيت بزوع على مجابا أيون نتي تمالي 20 حد لكاتيت زغرب أمامه زرقفو سانه وسيدون تسمع وحسنات نكليس واتوار نمر رجات تاحان تهاجر أب لعلي في الرياض تاكل مرمراتات كتكايد زفكر كوان تقنه أمريكا جن بمسرة تسمع نزل له جديتات كتمالك كم زيت أنحتي بايت روسيا وقيسون كيدان سمين أتلانتيك نيتو لومي 20 كلتن لكاتيت بزوت أمجلتي مونزاف ناي تسمع نزل علوت أتاو حطوتاتن سجاتاتن بمتكاس بريزيدنت بوتين داغما جمت كجبرلو تسوي الله چاينان جابانن أب وشت 4 عامات ناي فلما مخان استقلت وقعوي كلتاو أتاو أخيبا كاب لومي 20 كلتن لكاتيت أب كتما طوكيو يكان علوا
ንልኡኽ ቻይና ዝመርሕ ዘሎም ምክትል ሚኒስተር ጉዳያት ወፃኢ ኣብ ዝሃቦ ጋዜጣዊ መግለጺ ጃፓን ወተሃደራዊ ዓቕምታታ ንምትርናዕ ጌራቶ ዘላ ወሰኽ ባጀት ንሃገሩ ከም ዘተሓሳስባ ኣነጺሩ ብተወሳኺ ኣብ ጉዳይ ሉዓላውነት ኣካል ቻይና ዝኾነ ደሴት ታይዋን ጃፓን ምስ ግዳማውያን ሓይልታት ብምልፋን ትኽተሎ ዘላ ኣሉታዊ ፖሊሲ ሃገሩ ብትሪ ከም ትቃወሞ ሓቢሩ ምክትል ሚኒስተር ጉዳያት ወፃኢ ጃፓን ብወገኑ ኣብ መንጎ ክልቴን ሃገራት ዘሎ ሕቶ እጀታ ኣብ ምብራቃዊ ባሕሪ ቻይና ናይ ዝርከባ ደሴታት ንሃገሩ ከም ዘተሓሳስባ ገሊጹ ብዘካዚ እቲ ጃፓናዊ በዓል ስልጣን ሰራዊት ቻይናን ሩስያን ኣብ ባሕሪ ደቡብ ቻይናን ዘካይድዎ ሓበራዊ ወተሃደራዊ ልምምድ ሃገሩ ከም ትቃወሞ ኣፍሊጡ እዚ ክልታዊ ጸጥታዊ ኣኼባ ኣብ ምምሕያሽ ዝምድናታት ኮነ ምርጋጽ ርጉእነት ዘምጽኦ ፋይዳ ኣዝዩ ትሑት ምዃኑ ዝሕብሩ ጸብጻባት ክልቲአን ሃገራት ናብ ዘይተደልየ ረጽሚ ንኸይኣትዋ ናይ ዘተ መድረኽ ዘርሑ ብምዃኑ ግን ኣገዳስነት ከም ዘለዎ ይረዱ ኣብ ማሊ ንዓቃብ ሰላም ሰራዊት ሕቡራት ሃገራት ዕላማ ዝገበረ መጥቃዕቲ ተፈጺሙ በቲ ትማሊ 21 ለካቲት ኣብ ማእከላይ ሸነኽታ ሃገር ዝተኻየደ መጥቃዕቲ ብውሕዱ 3 ኣባላት ናይቲ ዓቃብ ሰላም ከም ተቐትሉ ሕቡራት ሃገራት ኣፍሊጡሎ እዚ ሓድሽ መጥቃዕቲ ነቲ ካብ 2013 ኣብ ማሊ ናይ ዝተቐትሉ ኣባላት ዓቃብ ሰላም ሰራዊት ቁፅሪ ናብ 165 ክባቢልዎ ኣሎ ሽበራ ንምቅላስ ብዝብል ምኽንያት ንኣስታት 10 ዓመታት ኣብ ማሊ ዝተዋፈረ ዓቃብ ሰላም ሰራዊት ጸጥታ ከውሕስ ይትረፍ ነፍሱ ክከላኸል እውን ከም ዘይከኣለ ናይ ቀረባ ተዓዘብቲ ይጠቕሱ በቲ ወፍሪ ከም ዘይዓገበ ዝገለጸ መንግስቲ ማሊ ኣብ መሬቱ ተዋፊሩ ንዝጸንሐ ሰራዊት ፈረንሳ ክወፅእ ከም ዝኣዘዘን እቲ ግዳማዊ ሓይሊ ኣብ መወዳእታ 2022 ከም ዝወፀን ይዝከር መንግስቲ ቡርኪና ፋሶ እውን ኣብ ሃገሩ ዝተዋፈረ ሰራዊት ፈረንሳ ክወፅእ ከም ዝወሰነ ይፍለጥ ኣብ ዞባ ምዕራብ ኣፍሪካ ግዳማዊ ወተሃደራዊ ምትእትታው ቀንዲ ጠንቂ ጸጥታዊ ዘይምርጋእ ኮይኑ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ ኢራን ኣብ ልዕሊ ኤውሮጳዊ ሕብረትን ብሪጣንያን ሓድሽ እገዳ ከም ዝወሰነት ኣፍሊጣ እቲ ኣብ ልዕሊ ውልቀ ሰባትን ኩባንያታትን ናይተን ሃገራት ዝጸደቐ እገዳ ናይ መልሰ ግብሪ ስጉምቲ ምዃኑ ሚኒስትሪ ጉዳያት ወፃኢ ኢራን ሓቢሩሎ በዚ መሰረት ኢራን ኣብ ልዕሊ 15 ሰብ መዝን ውልቀ ሰባትን ኤውሮጳዊ ሕብረትን ብሪጣንያን ከምኡን 13 ኩባንያታት ሕሳባት ዘደስክልን መገሻ ዝዓግትን እገዳ ወሲናላ ኤውሮጳዊ ሕብረት ብ20 ለካቲት ኣብ ልዕሊ ዝተወሰኑ ሰብ መዝን ኩባንያታትን ኢራን እገዳ ድሕሪ ምውሳኑ መንግስቲ ኢራን ተመጣጣኒ ምላሽ ክህበሉ ምዃኑ ሓቢሩ እዩ ብሪጣንያ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረት ዝገልጽ መንግስቲ ኢራን እዚ ኣብ ልዕሊያ ዝወሰዶ ስጉምቲ ናቱ መልሰ ግብሪ ምዃኑ ኣረዲዩ ብሪጣንያ ትርከበን ሃገራት ምዕራብ ኣብ ዝሓለፈ ዓመት ኣብ ሃገሩ ንዝተወልዐ ህዝባዊ ናዕቢ ከም ዘጓሃሃራ እዩ መንግስቲ ኢራን ዝወቀስ ሃገራት ምዕራብ ነቲ ናዕቢ ዝኸፍአ ኣንፈት ንምትሓዝ ብስቱር ኣጽዋር ክልኻ ከም ዝጸንሓ እውን እቲ መንግስቲ ክኸስስ ጸኒሑ እዩ ዘይምቅዳው ኢራንን ሃገራት ምዕራብን በብእዋኑ እናኸረረ ይመጽእ ከም ዘሎ ጸብጻባት ይጠቕሱ ኣብ ሰፊሕ ክፋል ደቡባዊ ኣፍሪካ ሓያል ወብላዊ ማዕበል ተኸሲቱ ከም ዘሎ ካብቲ ከባቢ ዝተፈነወ ዜና ረዲዩ እቲ ተፈጥራዊ ሓደጋ ድሮ ኣብ ሞሪሸስ ሞዛምቢክን ማዳጋስካርን ተኸሲቱ ከም ዘሎን ናብ ካልኦት ሃገራት የምርሕ ምህላውን እዩ ዝግለጽ ዘሎ ብሰንኪ እቲ ማዕበል ኣብ ማዳጋስካር ጥራይ ልዕሊ 2 ሚልዮን ሰባት ባዕልታት ተጸልዮም ከም ዘለዉ ተሓቢሩ እዚ ክሳብ መወዳእታ ናይ ሰሙን እዚ ክቕጽል ከም ዝኽእል ዝእመት ዘሎ ብርቱዕ ዝናብ ዝተሓወሰ ወብላዊ ማዕበል ናብ ቦትስዋና ዛምቢያ ዚምባብዌን ሪፐብሊክ ደቡብ ኣፍሪካን ብምልሓም ከቢድ ክሳራታት ከውርድ ከም ዝኽእል ይእመት ኣሎ እቲ ማዕበል ኣቐዲሙ ኣብ ዞባ ደቡባዊ ኣፍሪካ ካብ ዝተኸስተ ተመሳሰለ ሓደጋታት ዝሓየለ ምዃኑ እዩ ዝሕበር ዞባ ደቡባዊ ኣፍሪካ ክሊማዊ ምምዝባል ብዝጠንቁ ሓደጋታት ወብላዊ ማዕበልን ዕለቕለቕን ከጥቅዓን ናይ ፈለማ ከም ዘይኮነ ጸብጻባት የረዱ ኣብ ማእከላይን ምዕራባውን ክፋላት ሕቡራት መንግስታት ኣሜሪካ ብርቱዕ ቀዚሕ ዝዓብለሎ ኩነታት ኣየር ማሕበረ ቁጠባዊ ጸገማት ይፈጥር ኣሎ በቲ ሕማቅ ኩነታት ኣየር ኣብ ሓያሎ ከባቢታት ኣሜሪካ ኣብያተ ትምህርቲ ዝርከቦም ብርክት ዝበሉ ማሕበራዊ ኣገልግሎታት ንጥፈታቶም ከቋርጹ ከለዉ ኣማይት በረራታት ከም ተሰናኸለ ተፈሊጡ ብሰንኪ ተሪዮ ድሮ ልዕሊ 40 ሚልዮን ህዝቢ ባዕሉታት ተጸሊዩ ከም ዘሎ ጸብጻባት ሓቢሮም ኣብ ገለ ከባቢታት መጠን ዛሕሊ ናብ ኣሉታ 30 ዲግሪ ሴንቲግሬድ ወሪዱ ከም ዘሎ ዝሕብሩቶም ጸብጻባት በቲ ሓደጋ ኣብ ዝተሃስያ ክፍላተ ሃገር ህጹጽ ናይ እዋን ሓደጋ ድንጋገ ተኣዊጁ ከም ዘሎ ኣረዲዮም እቲ ሕማቅ ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ይእመት ስለ ዘሎ ኩሉ መድያዊ ክሳራታት ክዛይድ ተኽእሎ ከም ዘሎ ኪላታት ሜትሮሎጂ ሓቢሮም
زي خبركم تخاتلتي زينا نفصام ارستاتو مطرنا فعدتات بزلعلك سرحالو عم حدار زوبا دوبا قيح بحري تصويعون نبرتنو زباتات دوبب اب مدبات لمعات توافيرهم نزلوا عبارات حيرتات مكلخال انقدات غيرهم اب تسني سلساو ركب بيت صحفة اخبار حقي بوليسن بيت فردن محيال زعل مركب تخايدو بايت روسيا بريزيدنت بوتين زغربو امام منزاف مس امريكا استبتح سمع نيكليس او اصوار اصديقون چاينا جابان ابو وشت 4 عامات ناي فلما مخان استغلصت صتاو اخيبا يقان علوا اب مالي نعقب سلام سراويت حودو حبرات هاجرات علامات زغبره متقعتي تفصيمو زي خبركم تخاتلتين لو مش استدالو زينا تفصيمو مسترف مدواتنا سلام